ሰላም፣ ከመይ ትኾኑ ዝኸበርኩምን ዝኸበርክንን ተኸታተልቲ መደብ መልሲ ኣብ መስመር? ናይ ሎሚ መደብ መልሲ ኣብ መስመር ካብ ሳዋ ኢና ነመሓላልፎ ዘለና። እዚ መደብ እዚ ድማ ከምቲ ክትከታተልዎ ዝጸናሕኩም ኣባላት 34 ዙርያ ሎሚ ቀዳም ተመሪቖም ኣለዉ። ንድምቀት እዚ በዓል ተባሂሉ ድማ መደብ መልሲ ኣብ መስመር ካብ ሳዋ ነካይዶ ኣለና። እዚ መደብ እዚ ቀዳም ሰዓት 2:15 ጎደል ድሕሪ ዜና ዓረብ፣ ከምኡውን ረቡዕ ሰዓት 8:15 ድሕሪ ዜና ናይ ትግረ ዝቐርብ መደብ እዩ። ስለዚ ተወዳደርቲ ብምልኦም እቶም ኣብዚ ሎሚ ተዓዲሞም መጺኦም ዘለዉ፣ ካብ ኩለን ክፍላተ ሰራዊት ተወኪሎም መጺኦም ዘለዉ ተወዳደርቲ እዮም። እቲ ውድድር ድማ ከምቲ ብቴሌፎን ንቕበሎ፣ ኣብዚ ኸኣ ተዋሂብኩም ኣሎ ቁጽሪ። በቲ ተዋሂብኩም ዘሎ ቁጽሪ ድማ ብዕጫ ሓታቲ ብዘልዕሎ ቁጽሪ ተራእዩ ኸኣ ብኡ ናብ ውድድር ትቐርቡ ማለት እዩ። ሰናይ ምክትታል እናበልኩ ነቲ መደብ፣ ነቲ ውድድር ዘካይዶ ጋዜጠኛ ጴጥሮስ መንግስ ናብኡ ከሰጋግረኩም እየ። ሰናይ ምክትታል። ተኹላን ድብን ትባራረይሉ፣ ጽዖት ጽንዓት ጸይሩ ኣብ ማእከሉ፣ መን ከም ስሑ ሳዋ በዓል ድርብ ብልሒ፣ ዋልትኡ ዋልታ ዋርሳ፣ ዋርሳ፣ ፋረ ኣንበሳ፣ ኣንበሳ፣ ኩርናዕ ተፈራሒ፣ መን ከም ስዕለት ሳዋ ኣታ መን መን፣ መን ከም መብረድ ሳዋ ኣታ መን መን፣ መን ከም ተውለት ሳዋ ኣታ መን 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 መን፣ መን ከም ሽነት ሳዋ ኣታ መን መን፣ መን ከም ሽቶር ሳዋ ኣታ መን መን፣ መን ከም ዋልታ ሳዋ ኣታ መን። ተሳሒሉ ሳዋ ንሃገር ዘድሓና፣ ሓደ ድሕሪ ሓደ ተሰሊፉ ጎና፣ ባሕራን ምድራን ብጽኑዕ ዝነድቕ፣ ፈኸራ ጸላኢ ብተግባር ዝሽምቅቕ። የቐንየለይ ሱሌማን። ከመይ ትኾኑ? ኣብ ማትሪክ ዓወት ንምነየልኩም፣ እንቋዕ ናብ መመረቕታኹም ከኣ ኣብቅዓኩም። ኣብዚ ኸኣ ክትዕወቱ ተስፋ ንገብር። ከምዚ ሱሌ ክገልጾ ዝጸንሐ፣ እቲ ሽልማት ንካርድ ሞባይል እዩ፣ ሒዝናዮ መጺና ኣለና ናብዚ። ከምቲ ዝተጠቕሰ ኸኣ ዕጫ ክንገብር ኢና። ንኹላትኩም ቁጽሪ ተዋሂብኩም ስለ ዘሎ፣ እተን ቁጽሪ ኣብዚ እቲናየን ኣለና። ሓንቲ ቁጽሪ ከውጽኤ፣ ብኡ መሰረት ድማ ቀዳማይ ተሓታቲ ወይ ተሓታቲት ቁጽሪ 29። 29። ግርም፣ መን እዩ ስምኪ? ስመይ ባና ተስፋልደት። መን? ባና ተስፋልደት። ባና። ባና። ካብ እንዳ ክንደይ ኢኺ ባና? ኣሃዱይ ካልኣይ ክፍለ ሰራዊት። ካልኣይ ክፍለ ሰራዊት። 22 12። 22? 12። 12። ከመይ ነይሩ ታዕሊም? ደሓን እዩ፣ ጽቡቕ። ደሓን ድዩ? ማትሪክ? ማትሪክ ጽቡቕ። ደሓን ነይሩ። እታ ማይክሮፎን ኣብዚኣ ኣቕርብያ። ኣልግብ ኣቢልኪ ክትዛረብኒ፣ ሕራይ? ካበይ ኢኺ መጺኺ? ካብ ኣስመራ? ካብ ኣስመራ? ካብ ኣስመራ። ኣበይ ክትመሃሪ ነይርኪ? ቤት ትምህርተይ፣ ቤት ትምህርቲ ደንበ ሰንበል። ደንበ ሰንበል። እሞ ደሓን ድዩ ነይሩ ማትሪክ? ደሓን እዩ። ጽቡቕ ዲኹም ተዳሊኹም ነይርኩም? ጽቡቕ። ሕጂ እምበኣር፣ ካብ ቁጽሪ 1 ክሳብ ቁጽሪ 10 ሓንቲ እየን ምረጺ እሞ፣ ኣብኡ ኣላ እታ ሕቶ። ኦኬ። ቁጽሪ ክንደይ? ቁጽሪ 1። ቁጽሪ 1። ጽቡቕ። እዛ ሕቶ እዚኣ ምርጫ ኣለዋ። ሕጂ እታ ሕቶ ምስ ኣንበብክያ፣ ብሓንሳብ ኣብዚ ከነንብባ ኢና። ነታ ምርጫ ክትምልስያ ሓንቲ ዕድል እያ ዘላትኪ፣ ምርጫ ስለ ዝኾነት። እንተ ደኣ መሊስክያ፣ ናይ 110 ካርድ ሞባይል ሽልማት ክትህልወኪ እያ ማለት እዩ። ሓራይ? ክንሪኣ ኢና እታ ሕቶ። ካንጋሩ ዝበሃል ዓይነት እንስሳ ኣበየነይቲ ሃገር ይርከብ? ሀ ኣውስትራልያ፣ ለ ኦስትርያ፣ ሐ ሃንጋሪ፣ መ ሩስያ። ምርጫ ኣለኪ፣ ተጠንቂቕኪ መልሲ፣ ሓንቲ እያ እታ ዕድል። ካንጋሩ። ክትሓቲ ትኽእሊ ኢኺ ንመሓዙትኪ፣ እንተ ደኣ ደይትፈልጥያ ኮይንኪ። እዛ እንስሳ እዚኣ ትፈልጥያ ዲኺ ካንጋሩ ከመይ ከም ትመስል? እወ፣ እፈልጣ። እወ፣ ኣብ ሓንቲ ሃገር ጥራሕ ከማን እያ ትርከብ። ወይ ኣብ ሓንቲ ኣህጉር ጥራይ። ኣቕርብ ኣቢልኪ። ሀ፣ ኣውስትራልያ። ኣውስትራልያ። ርግጸኛ ዲኺ? ምቕያር የላን። ርግጸኛ ኢና? ክንሪኣ ኢና እታ መልሲ። ኣውስትራልያ። ጽቡቕ። ሓንሳብ ጽንሒ። 110 ካርድ ሽልማት ኣላትኪ ማለት እዩ። እንተ ደኣ ንቐጽል ኢልካ ሕጂ፣ እንተ ደኣ ንቐጽል ኢልኪ፣ ናብ እታ ካልኣይቲ ሕቶ ክንከይድ ኢና፣ ናብ ካልኣይ ደረጃ። እንተ ደኣ ሕጂ ተዓዊትኪ፣ እታ ካርድ ትርኢ ኣለኺ ኣብቲ ላዕሊ ዘላ፣ 220 ክውሰኸልኪ እዩ። ክንደይ ክኾነልኪ ማለት እዩ? 330 ክኸውን እዩ ማለት እዩ። እና ይኣኽለኒ፣ እዚኣ 110 ሒዘ ኮፍ ክብል ተኢልካ ኸዓ ናትኪ ምርጫ እዩ። እንታይ ንግበር? ቀጽል። ንፈትን። ጽቡቕ። ኣብዚኣ እውን ካብ ቁጽሪ 1 ክሳብ ቁጽሪ 10 ክትመርጺ ኢኺ። ቁጽሪ 10። ቁጽሪ 10። ሕራይ። ሕራይ፣ ቁጽሪ 10። እዚኣ እውን ምርጫ እያ። ግን ቅድሚ እቲ ምርጫ ገለገለ ሕቶታት ህልወና ክኸውን እዩ። ሓንቲ ደርፊ እንዲና ከነስምዓኪ። እታ ደርፊ ድማ ኣበየናይ ኣጋጣሚ ከም ዝተደርፈት ክትነግርና ኢኺ። ምርጫኻ ኣለዋ። ሕራይ? ክንሰምዓ ኢና። እታ ደራፊት ፈሊጥክያ ኣለኺ? መን እያ? መን? ሄለን። ሄለን፣ ሄለን መለስ። ሄለን መለስ። ጽቡቕ። ስለዚ ምርጫ ኣላትኪ። ሀ፣ መዓልቲ ናጽነት፣ ለ፣ ዝኽሪ ስርሒት ፈንቅል፣ ሐ፣ ሃገራዊ ፌስቲቫል መንእሰያት ኤርትራ። ሐ፣ ሃገራዊ ፌስቲቫል መንእሰያት ኤርትራ። መዓስ እዩ ነይሩ? ኣይፈለጥ። ኣይዝክርዮን ኢኺ። ቅኑዕ መልሲ። ክንደይ ኮይኑ? 330፣ ሰለስተ ካርድ ሞባይል። ሕጂ ናብ ሳልሳይ ደረጃ እንተ ደኣ ሰጊርኪ፣ ንቐጽል እንተ ደኣ ኢልኪ፣ ኣብ ርእሲ ዘለኪ 330 ክንውስኸኪ ኢና ማለት እዩ። ክንደይ ክኸውን እዩ? 660። ሓቀይ? እዋ። ሕጂ እንተ ደኣ ኣኽለኒ ኢልኪ ግን ክትወጽእ ትኽእሊ ኢኺ። እንተ ደኣ እዛ ሳልሳይ ደረጃ ሰጊርኪ ዘይመለስክያ፣ 110 ጥራሕ ኢኺ ክትወስዲ። እንታይ የዋጽኣኪ? ቀጽሊ። ንቐጽል? ጽቡቕ። ሕራይ። ሕራይ፣ ሳልሳይ ደረጃ በጺሕና ኣለና። እዚኣ እንተ ደኣ መሊስክያ፣ 330 ክውሰኽ እዩ። ቁጽሪ ክንደይ? ቁጽሪ 2። ቁጽሪ 2። ተስፋ ገብር ትዕወቲ። ምስ ጥዕና ገለ ዝተኣሳሰር ሕቶ ደሓን ዲኺ? ይፍትን። ትፍትኒ? ደሓን ጸገም የለን፣ ደቂ ኣሃዱኺ ከኣ ክሕግዛኺ ክኽእላ እየን እንተ ደኣ ኣድላዪ ኮይኑ። ሕራይ፣ እታ ሕቶ ክንሪኣ ኢና። ዓሶ ኢልና፣ ጣንጡ እንተ ኢልና፣ ብሊሃርዝያ ኢልና እንታይ ንብል? ብልሃርዝያ ኢልና ኸኣ፣ ኣቕርብያ። ስነይል። እንታይ ይበሃል ብትግርኛ? ኣረነ። ኣረነ። ልክዕ ኣላ? ኣይትሕግዛኒ ኢኽን ካልእ? ብኣ ክንሕዛ? ሕራይ ክንሪኣ ኢና። ኣረነ። ቅኑዕ መልሲ ናይ ብሓቂ ባና 660 ካርድ ሞባይል እዛ መደብ ምስ ተወደአት ክንበኪ ኢና። የቐንየልና። ሕራይ ቀዳመይቲ ተወዳዳሪት ሓያላት ምዃንኩም ኣርኢኹም ኣለኹም ባና ኣቢልኩም። ስለዚ ኩሉ ሰብ ከክንድዚ እንተ ደኣ ወሲዱ ኩለን ሸሊምናየን እተን ቀሪብናየን ነበርና ካርድ ኩለን ከተትርፍወን ኢኹም ኣብዚ ከምዚ ንሪኦ ዘለና። ስለዚ ካልኣይ ተወዳዳሪ ወይ ተወዳዳሪት ዕጫ ክንገብር ኢና ሕጂ እውን። ካብ ካልእ ኣሃዱ ክመጽእ ተስፋ ንገብር። ቁጽሪ 59። 59። መን ክብል ስምካ? ስመይ ሚካኤል ተንቦሳ ገብሩ ይበሃል። ሚካኤል? ተንቦሳ ገብሩ። ሚካኤል ተንቦሳ። እንዳ ክንደይ ኢኻ? ኣሃዱ ሓምሻይ ክፍለ ሰራዊት ካልኣይ በርጌድ ቀዳማይ መጠወለኒ ካልኣይ ሓይሊ መስርዕ 23። ስም ኣለዋ ድዩ መስርዕኹም? እዎ። እንታይ እያ ትበሃል? ባርዕ። እ? ባርዕ። እንታይ እዩ ደርፋ? እ? ኣለዋ ድዩ ደርፊ? ወይ ቴማ ናታ? ቴማ የብላን? ኣይገበርናላን። ትወፁ ከለኹም ንጎ ገለ የብልኩም እንድዩ? እ? ዋላስ ናይ ጋንታ እዩ ዘለኩም? ናይ ሓይሊ? ናይ ሓይሊ ኢና ንገብር። ናይ ሓይሊ እያ ደላትኩም። እንታይ እያ ትብል? ናይ ሓይሊ ናይ ወጠን ነገር። እታ ናይ ሓይሊ እንታይ እያ ትብል? ስማ ማለት ድዩ? እወ፣ እንታይ ኢኹም ትበሃሉ? መትከል በዲር ንብላ። እ? መትከል በዲር። ኦኬ፣ ጽቡቕ። እሞ ትዕወት ተስፋ ንገብር። ኣራይ። ኣራይ፣ ካብ ቁጽሪ 1 ክሳብ ቁጽሪ 10። ኣራይ፣ ቁጽሪ 5 ግበር። ቁጽሪ 5። እዚኣ ተተዓዊትካ 110። ምስላ ገለ ትኽእል ዲኻ? እወ፣ ይፍትን። እ? ይፍትን። ትፍትን ኢኻ? እንታይ ምስላ ትፈልጥ? እዛ ቀሪብናያ ዘለና ሕቶ ደኣ ከይተምጽኣ እምበር። እስኪ ሓንቲ ገለ ትዝክሮ ተሎ። ደሓን፣ ግድን ኣይኮነን ሕጂ። ናብታ ሕቶ ክንከይድ? ሓንቲ ክነግረካ ዶ? ሓንቲ ክትነግረኒ፣ ሕራይ። ዘይምስል ኣብዲ፣ ዘይኮምሳኻ ኣድጊ። እዚኣ ኩሉ ሰብ ዝኽእላ ምስላ እያ እዚኣ። እዎ። ጽቡቕ፣ እሳ ኣይኮነትን ነይራ እታ ሕቶ። ሕራይ። እታ ሕቶ ሕጂ እያ ክትመጽእ። ሕጂ እዛ ሕቶ እዚኣ ፍርቃ እታ ምስላ ከንብበልካ እየ። ድሕሪኡ ፍርቃ ትምላኣ ማለት እዩ። ከምቲ ዝበልናዮ፣ እንተ ደኣ ክኢልካያ ንስኻ ጽቡቕ፣ ተዘይኮነ ንብጾትካ ክትሓትት ትኽእል ኢኻ። ምስላ ስለ ዝኾነ ግን ልክዕ ክትመጽእ ክትክእል ኣለዋ። ኣለጋጊብካ ገለ ትኸውን ነገር የላን ኣብ ምስላ፣ ምሽ? ምኽንያቱ ትርጉም ስለ ዘለዎ። ስለዚ ክንሪኣ ኢና እታ ሕቶ። ዘሕምቆ ኣለኒ? በትረይ ሃቡኒ። ሓያል ኢኻ። ክንሪኣ ኢና እታ መልሲ። በትረይ ሃቡኒ። ቅኑዕ መልሲ። 110 ተዓዊትካ ኣለኻ። ከመይ ማለት እዩ? ዘሕምቆ ኣለኒ በትረይ ሃቡኒ። ቃል ብቓላ ድያ? ቃል ብቓላ ከመይ እያ? ዘሕምቆ ኣለኒ በትረይ ሃቡኒ። ምስላ ድያ እዚኣ ብሂል? ምስላ እምበር። ምስላ? ምስላ ዶ ክንብላ ንኽእል ዋላ ብሂል? ምስላ እያ። ፍልልይ ኣለዎ ድዩ? እዎ፣ ክህልዎ ይኽእል እዩ፣ ግን እዚኣ ምስላ ብሂል እያ። እ? ብሂል እያ እዚኣ። ሓራይ። ምስላ ምስላ ኢልካ ኢኻ ግን ሓራይ። ምስላ ኸዓ፣ ሓራይ በቃ ሓደ ንውሰደን። ሓራይ። ሓራይ፣ ስለዚ 110 ኣውሒስካ ኣለኻ ሚካኤል። እሺ። እንተ ደኣ ንቐጽል ኢልካ፣ ናብታ ካልኣይቲ መድረኽ ክንከይድ። ኣብኣ እንተ ደኣ ተዓዊትካ፣ ሽልማትካ 330 ክኾነልካ እዩ፣ 220 ስለ ትውስኽ። ኣኽለኒ ተልካ ግን፣ ሕጂ 110 ሒዝካ ኮፍ ክትብል ትኽእል ኢኻ ኣብታ ቦታኻ። ክቕጽል ኢና። ክንቅጽል ኢና። ጽቡቕ። ስለዚ ካብ ቁጽሪ 1 ክሳብ 20 ምረጽ፣ ክሳብ 10 ምረጽ። ቁጽሪ 10። ቁጽሪ 10። ቁጽሪ 10። እዚኣ ተሓቲታ ጸኒሓ እያ። ይቕሬታ፣ ካብ ቁጽሪ 1 ክሳብ 9። ክልተ። ቁጽሪ 2። ቁጽሪ 2፣ ተስፋ ገብር ትዕወት። ኣዚኣ ምስ ታሪኽ ምትእስሳር ኣለዋ። ንኤርትራ ካብ ዝገዝዋ ሓይልታት ወይ ሃገራት ሓደ ኢጣልያ፣ ሓቀይ? ኣራይ ምስኣ ምትእስሳር ኣለዋ። ናብታ ሕቶ ክንከይድ ኢና። ምርጫ ኣላትካ፣ ስለዚ ሓንቲ ዕድል እያ ዘላ። ሓሲብካ ክትምልሳ ኣለካ ማለት እዩ። ብቐሊሉ ክትምልሳ ትኽእል ኢኻ ኢለ ሓስብ። ቁጽሪ 2፣ ቆጣቢት ጸዓት ዝኾነት እቶን እንታይ ብዝብል ስም ትጽዋዕ? ፈሊጥካ ኣለኻ? ቆጣቢት ከመይ ይገብራ መስለ? እ? ትፈልጣ ድያ መልሳ ወይስ ቁሩብ መብርሂ ክህበካ? ኣድሓነት። ኣድሓነት። እስከ ንሪኣ ኢና። መሊስዋ ድዩ? ያ። ቅኑዕ መልሲ። ኣኽለኒ ተይልካ 330 ኣለካ። ንቐጽል ተይልካ 660 ክትከውን እያ። እንተ ደኣ እዛ ሳልሳይ ደረጃ ዘይመለስካያ ክንደይ ክትከውን እያ? 110 እያ ትኸውን። እዘን 330 ሒዝካየን ዘለኻ ኣይኮናን። ኣረ። ኣኽለካ? ከማኽረካ፣ ንኣኽለካ። ንቐጽል ዳ። ኣንታ ሕደግ። ይቐጽል እየ። ሓያል ሕቶ ክትህልወካ ትኽእል እያ እዚኣ። ደሓን ንፍትን። ኣይትፈርሕን ኢኻ? ኣይፈርሕን እየ። ኣዎ፣ ጽቡቕ። ሓይልኹም ሓያል እያ ማለት እዩ። እዎ። ኣራይ፣ ጽቡቕ። ንኺድ፣ ምረጽ በል። ካብ ቁጽሪ 1 ክሳብ 10። 9 ግበር። 9። መጸትካ በል ሕቶ። ክንሪኣ ኢና። ኣብ ኤርትራ ናይ መጀመርታ መደበር ሬድዮ ብ1910 እዩ ተመስሪቱ። ኣብ ኤርትራ። ኣበይ ቦታ? ኣብ ውሽጢ ኤርትራ ማለት ድዩ ዋላ ናይ ኣብ ኤርትራ፣ እወ፣ ኣብ ውሽጢ ኤርትራ። ሬድዮ ክጅምር ከሎ ኣብ ኤርትራ ኣብ 1910 እዩ ጀሚሩ። ድምፂ ሓፋሽ መዓስ ጀሚራ? 79፣ 1979። 79። እዚ ሕጂ ቅድሚ እዩ ማለት እዩ። 1910 መዓስ ንብል ኣለና ማለት እዩ? መግዛእቲ እንታይ? መግዛእቲ ጥልያን። መግዛእቲ ጥልያን እዩ። ጽቡቕ፣ ጽቡቕ ኣፍልጦ ኣለካ። እዚኣ ደኣ ምምላስ የላን ሕጂ። እሞ ኣንፈት ቁርጥ እያ። ኣጃ፣ እ? ኣንፈት ቁርጥ እያ። ምኽንያቱ ተሰሚዓ ኣይትፈልጥን እያ። እንታይ ኢልካኒ? እዛ ሕቶ ሰሚዐ ኣይፈልጥን። ሰሚዕካ ኣይትፈልጥን እያ። ሕጂ ዝፈልጣ የለን ካብ ብጾትካ? እንታይ ክንሓቶም ደሞ? ክትሓቶም ትኽእል እያ፣ እወ። ትፈልጥ ኣለኩኒ? ፋሕ ይብሉ ኣለዉ፣ ግን ናይ ድምፂ ሓፋሽ እያ ሳዳ። ኣበይ ኢሎም? ፋሕ ይብሉ ኣለዉ። ፋሕ? ግን ኣይኮነትን። ኣይኮነትን ግን። ኣጃ። ኣንፈት ክበካ ዶ? ኣረ። ኣንታ ኣንፈት ክበካ? ዋላ እታ ናይ መጀመርያ ቃል ንገር። እ? እታ ናይ መጀመርያ ቃል ንገር። እንታይ ኢሉ? ናይ መጀመርያ ቃል ናይ ንገር። መጀመርታ ቃል? እዋ። ከማይ ትካልኒ። ግን እንታይ ክበካ መስለካ? እዛ ኣንፈት እንተ ደኣ ሂበካ፣ ንኽትምልስ ሓንቲ ዕድል እየ ክበካ። እንተ ደኣ ኣንፈት ዘይሃብኩኻ ግን ንኽትምልስ ኣርባዕተ ሓሙሽተ ዕድል ክበካ እኽእል እየ። ኣራይ። እንታይ ተዋጻካ? ሓሙሽተ ክጠቅስ ማለት ድዩ? እ? ኣንፈት ተዘይሂብካንስ ሓሙሽተ ክጠቅስ ማለት ድዩ? ሓሙሽተ ክትጠቅስ ትኽእል ኢኻ። ሓሙሽተ ቦታታት። ከተማታት ድዮም ዋላ እንታይ? ኣይ፣ እዋ፣ እንደ። ክጎርሕ እሽ? እጃ፣ ግዜኻ ኣይትውሰድ። ካልኦት ክንሓቶም ምእንቲ። ሓሙሽተ ምፍታን ይሕሸካ? ገምገም ባሕሪ ድያ? እ? ዓሰብ። ሓንቲ። ባጽዕ። ክልተ። ሓግዞ። ባጽዕ፣ ባጽዕ ይብሉኻ ኣለዉ። ባጽዕ ደኣ ኣነስ ኢለያ እንዴ። እወ። ንስኻ ገሚትካ ኢኻ። እዚኦም ግን ርግጸኛታት መስሉ ኣለዉ። ዝነበሩ እዮም ዝመስሉ ወረጋ ኣብቲ እዋንቲ። ክንደይ ድያ ዕድሜኹም? ባጽዕ ይብሉ ኣለዉ። ሃ። ኣረጋጊጽኩም ዲኹም? እ? እ? ትኹነልና በቃ ባጽዕ። እንታይ ንሓዛ? ባጽዕ። ባጽዕ ንሓዛ? በቃ? ወ? በቃ ክትከይድ እያ እተን 220። ንሓዛ? ንፈትን። ክንሪኣ? ሰለስተ ዕድል። እ? ባጽዕ፣ ባጽዕ። ባጽዕ ኢልካ? ንርኣያ። ስለዚ ክንደይ ኮይኑ ኢልካ? 660። ኦ፣ ንስኹም ሓያላት ኢኹም። እንኳዕ ሓጎሰካ፣ የቐንየልና። 660። ሓራይ ሚካኤል፣ እዛ ፈሊጥና ነይርና ኢና። ሓያላት ምዃንኩም ከ ነጊሮምና ነይሮም እዮም ኣቐዲሞም። ኩለን ተን ካርድ ከትርፍወን እዮም ኣብዚኣ ኢሎምና ነይሮም እዮም። ተኹላን ድብን ዝባራረይሉ፣ ጽዖት ጽንዓት ጸይሩ ኣብ ማእከሉ። መን ከም ስሑ ሳዋ በዓል ድርብ ብልሒ። ዋልትኡ ዋልታ ዋርሳ፣ ዋርሳ፣ ፋረ ኣንበሳ፣ ኣንበሳ፣ ትርኑሕ ተፈራሒ። መን ከም ስሕለት ሳዋ ኣታ መን መን፣ መን ከም መብረድ ሳዋ ኣታ መን መን፣ መን ከም ተውለት ሳዋ ኣታ መን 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 መን፣ መን ከም ሽነት ሳዋ ኣታ መን መን፣ መን ከም ሽቶር ሳዋ ኣታ መን መን፣ መን ከም ዋልታ ሳዋ ኣታ መን። ተሳሒሉ ሳዋ ንሃገር ዘድሓና፣ ሓደ ድሕሪ ሓደ ተሰሊፉ ጎና፣ ባሕራን ምድራን ብጽኑዕ ዝነድቕ፣ ፈኸራ ጸላኢ ብተግባር ዝሽምቅቕ። ሳልሳይ ተሓታቲ ወይ ተሓታቲት ቁጽሪ 10። መን እዩ ስምካ? ናትናኤል ፍጹም። ናትናኤል? ኣዎ። ናትናኤል፣ ክንደይ ኣሃዱኻ? 1222። 1222። ሓራይ ናትናኤል፣ ጽቡቕ ዕድል ምነየልካ። ማትሪክ ከመይ ነይሩ? ደሓን ነይሩ። ታዕሊምከ? ጽቡቕ ወዲእ ነይሩ። ጽቡቕ። እቲ ታዕሊም ጽቡቕ ነይሩ፣ እቲ ማትሪክ ደሓን ነይሩ። ዋላ። ሓራይ፣ ኣብ ክልቲኡ ደሓን ዲኻ ነይርካ? ደሓን እዩ ነይሩ። ጽቡቕ። ኣብዚ ኸኣ ትዕወት ተስፋ ንገብር። ሓራይ፣ ኣብ ቀዳማይ ደረጃ ካብ ቁጽሪ 1 ክሳብ 10። 4። 4። ሓራይ። እዚኣ ሓንቲ ዕድል እያ ዘላትካ ንኽትምልሳ። ኣብ ውሽጢ 2-3 ካልኢት ከኣ ትምልሳ ትኽእል ኢኻ ኢለ ሓስብ። ግን ደሓን ግዜ ችግር የብሉን። ግን ሓንቲ ዕድል እያ። እሺ። ተጠንቂቕካ መልስ። ንከይድ ኢና። ምልክት ውድድር ኦሎምፒክስ ዝኾና ዓንኬላት ወይ ቀለቤታት ክንደይ እየን? ሓሙሽተ። ሓሙሽተ። ነዚ ዲኹም ሕቶ ኢልኩም ኣምጺኹምልና፣ እዚ ዓይነት እዩ ኣጠማምትኡን ገለን። ልክዕ ቅኑዕ መልሲ፣ 110። እዚኣ ዳርጋ ጊፍት እያ ነይራ፣ ህያብ እያ። ሓቀይ? ጊፍት እያ። ጽቡቕ። እሞ ንቐጽል ወይስ ኣኽለና? ንቐጽል፣ ንቐጽል። ንቐጽል። ከምዚ ንሪኦ ዘለናስ፣ ሓራይ ንኺድ። ኣብ ካልኣይ ደረጃ? ሸሞንተ። ሸሞንተ። ኣብዚ እውን ትዕወት ተስፋ ንገብር። ኦኬ። ሳይንስ ዲኻ ተማሂርካ? ኣበይ ኢኻ ተማሂርካ? ኣርት ኢኻ? ኣርት እየ። ኣርት ኢኻ። ኣበይ ኢኻ ተማሂርካ? መጀመርታ እንዳ ማርያም ነይረ፣ ደሓር ሽዑ እንዳ ኢሳቅ ተወልደመድህን። ኣሃ፣ ኣረ። ኣብ ኣርት ትመሃሮ ዲኹም እዚ? ኣይትመሃሮን ኣይፈለጥኩን እዛ ሕቶ እዚኣ። ኣብ ሳይንስ ግን፣ ኣብ ባዮሎጂ ግን ግድን ንመሃርዋ እዮም። ግን ሓፈሻዊ ፍልጠት ተደኣ ኣለካ፣ ንፍትን። ቁሩብ ተንብብ ተኾይንካ ትፈልጣ ኢኻ። ኣብ ሬድዮ፣ ኣብ ቲቪ ገለ ከኣ ብዙሕ ግዜ ተደጋጊማ እያ እዛ ጉዳይ እዚኣ። ኣስተውዕል ኣቢልካ መልሳ። ክንከይድ ኢና። እኹል ሰብ ክንደይ ኣዕጽምቲ ኣለዎ? ብዝሒ። 207። እ? 200። ክንደይ? ድሂሎምና እዮም። 208። 208? ዋ፣ ሓያል እዩ ዝወድታ። 206፣ ሶሪ። እ? 206። 206። ኣነ ምስዚ ብልሕኻሲ ክልተ ዝያዳ ዓጽሚ ደለካ ትመስል። ደቂቕ ሰከንድ ደይተጽንሐ ደላ ነዚ ሕቶ። ክንከይድ ኢና ንሪኣ እታ መልሲ። 206። ቅኑዕ። 330 ኮይኑ ኣሎ። ግድን ንቐጽል ክትብል ኢኻ ንስኻ። ሓቀይ? እንድሕር ንቐጽል። ንቐጽል፣ ሕራይ። ኣብ ሳልሳይ ደረጃ? ቁጽሪ 1። ቁጽሪ 1። ኦ፣ እዚኣ ዝቐለለት ሕቶ መጺኣትካ ኣላ። 660 ናትካ እየን። ይበሉ። ተንብባ ኣለኻ? ኤድስ ንዝብል ኣሕጽሮተ ቃል ብእንግሊዝኛ ዝርዝሮ። Acquired። እዚኣ ብገለ ኣምሊጣትካ። ኦኬ። ኦኬ። Acquired immunity disease symbol. Symptom. Acquired immunity deficiency symptom. ከመይ ሕጂ ንዑ ጥራሕ ዶ ንበሎ ዋላ እቶም ደቂ ብጾት ክሕግዝዎ ክእሉ ቅርብ ኢሎም ኣብዚ? ይገድፉሉ እዮም። ይሓግዝዎ? ዋ፣ ክንደይ እሞ ክነብሸ? መጺኡ ባዕሉ ተስእ። ኣኳቲክ። ኣጆ፣ ኣቕርብ ኣቢልካ ማይክሮፎን። Acquired immunodeficiency syndrome. ኣይመለስካን ብጽቡቕ። Acquired immunodeficiency syndrome. ኣዋ፣ በቃ፣ እሲ ቅኑዕ መልሲ። ንውሰዳ ምሽ? የቐንየልና። 660። ክትሞቕላ ኢኻ ካብዚኣ ሲ። ሓራይ ናትናኤል፣ ኩሉ ትምልስ ሓቂ ነይሩ እቲ ዘረባ። እዚ ሕቶታት ኩሉ ከም ትምልሶስ ነጊሮምና ነይሮም እዮም። ሓራይ ካብ ናትናኤል ናብ ቁጽሪ 48። ደሓን ዶ? ኦኬ፣ መን እዩ ስምኪ? ንዕማ ዓሊ። ንዕማ። ንዕማ ዓሊ። ክንደይ ኣሃዱኺ? 23:13። 23:13። እወ። ከመይ ነይሩ ትምህርቲ? ጽቡቕ። ደሓን ነይሩ ዶ? ደሓን እዩ። ታዕሊም ዶ ደሓን ነይሩ ወይስ ማትሪክ? ማትሪክ። ማትሪክ ሓይሽ ነይሩ? እወ። ኦ፣ ርእሰ ምትእምማን ላዕሊ እዩ ማለት እዩ። እወ። ክትሓልፊ ማለት እዩ። ጽቡቕ ነይሩ? እወ። ዓይነት ሳብጀክት ኢኺ ዝያዳ ጽቡቕ ሰሪሕኪ? ባዮሎጂ። ባዮሎጂ። እዘን ክንሓቶ ዝጸናሕና ናትናኤልሲ ብኻ ናባኺ መጽየን እሞ ብቐሊሉ ምመለስክየን ምሽ? እወ። ንሱ ኣርት እዩ ነይሩ። ስለዚ እዛ ሕቶ እዚኣ፣ እዘን ሕቶታት ኣብዚ ዘለዋ እንተ ደኣ ኣብ ቀዳማይ ደረጃ ክንከይድ ኢና። ቁጽሪ ምረጺ ካብ 1 ክሳብ 10። 5። 5። ጽቡቕ። ናብታ ሕቶ ክንከይድ ዶ ብቐጥታ? እሺ። ልክዕ ከም ናይ ናትናኤል እያ በጺሓትኪ ዘርዝር ትብል እያ። እዚኣ እውን ክንከይድ ኢና። ቁጽሪ 5። ወርልድ ዋይድ ዌብ። ዋ፣ ሰከንድ እኳ ይጽናሕኪ። ክንሪኣ ኢና እታ መልሲ። ቅኑዕ መልሲ። ኣብ ኣገልግሎት ኢንተርነት WWW ወርልድ ዋይድ ዌብ ይበሃል። ስለዚ ኣኽለኪ ዶ 110 ሒዝኪ ኮፍ ወይስ ንቐጽል? ይፍትን። ንቐጽል? እንተ ደኣ ሕጂ ተዓዊትኪ 330 ክኾነልኪ እዩ። እሺ። እንተ ደኣ ዘይተዓወትኪ ግን እዛ 110 የላን። ኧረ። ርግጸኛ ኢኺ? ንኺድ? እወ። ሕራይ። ቁጽሪ ምረጺ። 6። ቁጽሪ 6። እዚኣ ኸኣ ምርጫ እያ። ሓሲብኪ ተጠንቂቕኪ ክትምልስያ ክትክእሊ ኣለኪ። ኧረ። እንተ ደኣ መሊስክያ ከምቲ ዝበልናዮ 330 ክኾነልኪ እዩ። ናብታ ሕቶ ክንሰግር ኢና። ኣብ ግዜ ብረታዊ ቃልሲ ኣብ ሜዳ ኤርትራ ካብ ዝነበረ ፋብሪካታት ኣይኮነን። ኣይኮነን እያ ትብል ዘላ ሕራይ። ዘይነበረ ማለት እዩ። እቲ ፋብሪካስ ዘይነበረ። ኣብ ሜዳ ኢና ንብል ዘለና። ተረዲኣትኪ ኣላ እታ ሕቶ ንጽርቲ ድያ? እወ። ሕራይ። ሀ ፋብሪካ ኮንጎ፣ ለ ፋብሪካ DMK፣ ሐ ፋብሪካ ፓስታ፣ መ ኩሉ ነይሩ እዩ። ኩሉ ፋብሪካታት ነይሩ እዩ ክጥቀስ ዝጸንሐ። ኣጠንቂቕኪ መልሲ፣ ሓንቲ ዕድል እያ። ሀ ኢልካ ለ ምቕያር የላን ኣብዚኣ። ኧረ። ምርጫ እያ። ኣይትፈልጥያን ኢኺ? ሰሚዕኺ ትፈልጥን ኢኺ? ፋብሪካታት ከም ዝነበረ ሜዳ ትፈልጢ ዶ ኸ? ቁሩብ ይስራሕ ከም ዝነበረ? ለ። አ? ለ። ለ። ፋብሪካ DMK ኣይነበረን ኢኺ ትብል ዘለኺ ማለት እዩ። ሓንቲ እያ ኸኣ እታ ዕድልካ ኢልና። እዚኣ ሕጂ ምስናይ ይቕሬትኡ፣ እታ መልሲ ኣይመለስክያን። እታ መልሲ ክንሪኣ ኢና። ኩሉ ነይሩ። ስለዚ ንዕማ ምስናይ ይቕሬትኡ እታ 110 እውን የላን። ሕራይ። ቁጽሪ 62። ሕራይ፣ ከመይ ውዒልካ? እግዚኣብሔር ይመስገን። መን ክብል? በረኸት ኣብርሃለይ ይበሃል። መን? ስመይ በረኸት ኣብርሃለይ ይበሃል። በረኸት? ኦ። ሕራይ በረኸት። እንዳ ክንደይ ኢኻ? 53:31። ሕራይ። ሕራይ በረኸት፣ ካብ ቁጽሪ 1 እዛ ጸወታ ርኢኻያ ኣለኻ። ካብ ቁጽሪ 1 ክሳብ 10 ክትመርጽ ዕድል ክህበካ እየ ኣብ ቀዳማይ ደረጃ። ቁጽሪ 3። 3። ትዕወት ተስፋ እገብር። ብሓባር ክንሪኣ ኢና እታ ሕቶ። ንምድሪ ዝቐረበት ኮኾብ መን እያ ወይ እንታይ ትበሃል? ከየጋግየካ ደኣ እምበር፣ ሓደ እዚኣ ክሕግዘካ ኢዱ ሓፍ ኣብል ኣሎ፣ ግን ብጻይካ። ጸሓይ። ጸሓይ ኮኾብ ድያ? እያ? እወ። መሊስካያ ኣለኻ። ቅኑዕ መልሲ። ጸሓይ ኮኾብ እያ። ልክዕ። ናብ ካልኣይ ደረጃ ንኺድ። 110 ኣውሒስካ ኣለኻ ሕጂ። ኣረ። እንተ ደኣ ብሕጂ ተዓዊትካ ክንደይ ክኾነልካ እዩ? ክንደይ? 220። 220 ክውሰኸካ እዩ። ምስ 110 ክንደይ ክኾነልካ እዩ? 330። 330። ኣህራፊ እዩ ሓቀይ? እንድሕር ዘይመለስካያ ግን እታ 110 የላን። ስለዚ ትቕጽል ዋላ? ትቐጽል። ንቐጽል። ቁጽሪ ክንደይ? ቁጽሪ 7። 7። ኣብ ታሪኽ ትግደስ ዲኻ? ኣዎ፣ ይፍትን። ተንብብ ኢኻ መጻሕፍቲ ቁሩብ? ትመሃርዎ ኢኹም እውን ኣብ ሃይ ስኩል ይኹን ዋላ ኣብ ጁኒየር፣ ምሽ? ኣዎ፣ ደሓን እዩ። ትመሃሮ ኢኹም ናይ ሜዳ ነገራት። ኣዎ። ስለዚ እዚኣ ምትእስሳር ኣለዋ። ኣብኡ ተማሂርኩማ ክትኮኑ ተስፋ እገብር። ንከይድ ኢና እታ ሕቶ ክንሪኣ። እታ ቀዳመይቲ ብህዝባዊ ግንባር ዝተማረኸት T-55 ዝዓይነታ ታንክ እንታይ ትበሃል? ስም ነይርዋ። ዓይነታ ነጊረካ ኣለኹ፣ ታንኪ ምዃና ነጊረካ ኣለኹ። ኣብ 1977 እያ ተማሪኻ፣ ኣብ መስከረም ኣብ ዓደም ዘማት። ስም ናይታ ታንክ ማለት እዩ? እዋ። ኣንፈት ኮካ ቁሩብ ክሕግዘካ። እሺ፣ ሕራይ። ኣብ ባጽዕ ሓወልቲ ኣላ ናይ ታንኪ። ኦኬ። እተን ታንክታት ስም ኣለወን። እዛ ታንኪ እዚኣ ሓንቲ ካብአን እያ። ጆጋር። ጆጋር ድዩ? ጆጋር ሕሰበላ። ንውሰዳ ተኢልካ ብዙሓት ኢዶም ሓፍ ኣብሉ ኣለዉ ክሕግዙኻ ብጾትካ። ኮማንደር ቁጽሪ 1። ኮማንደር ቁጽሪ 1። ራይ፣ ወዲእኻ ሓደ እዩ። ሰሚዕኻ ኣጻሪኻ ወይ ኮማንደር በል ወይ ጃጓር በል ወይ እንታይ ኣላ ካልእ? ሓንቲ እየን። ኮማንደር። እንታይ? ጃጓር? ኮማንደር ቁጽሪ 1። ኮማንደር። ኣራይ ክንሪኣ ኢና። ጽቡቕ። 3:30 ኣውሒስካ ኣለኻ። ርኢኻያ ኣለኻ፣ እተን ሕቶታት እናበርትዓ ከዳ ኣለዋ። ሳልሳይ ደረጃ ትኸይድ? እወ፣ ቀጽሊ። ንኺድ? እወ። ኣራይ። ቁጽሪ ክንደይ? ኣራይ፣ እዚኣ ምስ መጽሓፍቲ ምትእስሳር ዘለዋ እያ። ተንብብ ዶ ትኸውን መጽሓፍቲ? ደሓን ዲኻ? ብዙሕ ኣይኮንኩን። ብዙሕ ኣይኮንካን? እሞ እዚኣስ ምስ መጽሓፍቲ ተኣሳሰረት እያ። ክንቅይራኻ ኣይንኽእልን ኢና። ክልተ ቀነብድብ ሰዓት ትብል መጽሓፍ ኣንቢብካያ ትኸውን? ኣቤት። ሶፍያ ትብል መጽሓፍ ከ? ድኳን ትበርህ ትብል ከ? እምባ ፍራሽ ትብል ከ? ኣየንበብኩን። ኣየንበብካየን? ኣርእስተን ፈልጠን እተን መጽሓፍቲ። በል ሕራይ ንኺድ ናብዛ ሕቶ። ሓንቲ ካብዘን ዝስዕባ መጽሓፍቲ ብደራስን ተመራማሪ ታሪኽን ኣቶ ኣለምሰገድ ተስፋይ ዝተደርሰት እያ። ሀ፣ ክልተ ቅነብ ድፋዓት፣ ሓንቲ ምርጫ እያ ደላትካ። ለ፣ ሶፍያ፣ ሐ፣ ድኳን ትበርህ፣ መ፣ እምባ ፍራሽ። ምርጫ እያ፣ ጠረግ ኣብላ፣ እንድሕር ዘይትፈልጣ ኮይንካ ዕድልካ እያ እኮ እዚኣ እኮ። ኣብ ማትሪክ ከመይ ዲኻ ትገብር ነይርካ እንድሕር ዘይትፈልጣ መጽያ? ሀ፣ ክልተ ቅነ ኣብ ድፋዓት። እንታይ ኢልካ? ሀ፣ ክልተ ቅነ ኣብ ድፋዓት። ክልተ ቅነ ኣብ ድፋዓት። ሶፍያ ከ ደኣ መን ደሪስዋ? ኣየንበብኩዋን። እዛ ክልተ ቅነ ኣብ ድፋዓት ከ ርኢኻያ፣ ኣንቢብካያ ኢኻ? ኣብ ሓቀኛ ዛንታ ተመርኮሰት እያ፣ ምሽ? እታ መልሲ ክንሪኣ ኢና። ልክዕ። ሶፍያ ብተኪኤ በየነ እያ ተጻሒፋ። ድኳን ትበርህ ብበየነ ሃይለ። እምባ ፍራሽ ከ ብመምህር ሙሳ ኣሮን። ናይ ቀደም መጽሓፍ እያ እዚኣ። ቁኑዕ መልሲ መሊስካ ኣለኻ በረኸት። 660። Thank you. ኣኔልና። ቁጽሪ 75። ኦ፣ ሓለንጋይ። ፍሉጥ ናይ ሰልፊ ኔርካ? ኔርካ ዶ ናይ ሰልፊ? ነበርካን? ኣይነበርካን? ማራ ነዊሕካዮም ትኸውን። ሓጺርካ እምበር ኢሎምኒ። ሓጺርካ ኢሎምኒ። ሓጺርካ ኢሎምኻ? ኣራይ፣ መን ክብል ስምካ? ኣነ ሄኖክ በርሀ እበሃል። መን? ሄኖክ በርሀ። ኢዮብ? ሄኖክ፣ ሄኖክ በርሀ። ሄኖክ? በርሀ። ኣራይ ሄኖክ። ኣሃዱኻ? 5122። ኣራይ። ሄኖክ፣ እዘን ሕቶታት ክትርእየን ጸኒሕካ ኢኻ። ብዙሕ ከበድቲ ኣይኮናን። ደሓን እየን። 660 ትወስድ ተስፋ ገብር። ኣሜን። ካብ ቁጽሪ 1 ክሳብ ቁጽሪ 4 ኣብ ቀዳማይ ደረጃ። 7። ካብ ቁጽሪ 1 ክሳብ 4። ኣዎ። እዚኣስ ትፈልጣ ዶ ትኸውን ወደይ? ኤርትራ ብሽዱሽተ ምምሕዳሮ ዞባታት ዝቖመት እያ፣ ሓቀይ? ዞባ ማእከል፣ ዞባ ደቡብ፣ ሓደ። ብጠቕላላ ክንደይ ንኡስ ዞባታት ኣለዋ? ዞባ ኣሎ፣ ንኡስ ዞባ፣ ምምሕዳር ከባቢ እናበልና ንኸይድ ምሽ? 59። 59 ኣይኮነን። 61። 61። ብኸመይ ኢኻ ትግምቶ ዘለኻ? ማለት ስለምንታይ 100 ደይበልካ? ወይ ስለምንታይ ገለ ቁርብ መገመት ኣለካ ድዩ? እተን ዞባታት ክበዝሓ ስለ ዝኽእላ። እተን ዞባታት ውሑዳት ስለ ዝኾና፣ ንኡስ ዞባ ክበዝሕ። ውሑዳት ስለ ዝኾና፣ ሓንቲ ዞባስ ክንደይ ይህልዋ ገለ ኢልካ ገሚትካ? ከክንደይ ይህልዋ ኢልካ ሓሲብካ? ሽዱሽተ እንድየን ዘለዋ? ደሓን፣ ጽቡቕ፣ ደሓን፣ በቲ ዝተራእየካ መልስ። ዕድል ክህበካ እየ። ቁጽሪ ስለ ዝኾነት ክትቀርብ ኣለካ። ብክንደይ ፍልል ይመስለካ ክነቕርብ ኣለና? ብሰለስተ። ንኣብነት፣ እንተ ደኣ 40 ኮይነን፣ ክሳብ 43 እንተ ኢልካስ ከም ሽልማት ክንሓስባ ኢና። 40 ኣይኮንኩን ግን ንብለካ ዘሎ። 39። ስሒበካ ናብቲ 40። ና፣ ና። 53። ኣይኮነትን፣ ናይ መወዳእታ ዕድል። 52። 52? እናበልኩ ኣብ ፍልልይ ንኸይድ እስከ ንሪኣ። 67 እየን። ዞባ ማእከል 16፣ ጋሽ ባርካ 16፣ ዓንሰባ ትሽዓተ፣ ሰሜናዊ ቀይሕ ባሕሪ 10፣ ደቡባዊ ቀይሕ ባሕሪ ኣርባዕተ፣ ደቡብ 12። የቐንየልና። ካልእ ግዜ ተስፋ፣ ትዕወት ተስፋ ንገብር። ሄኖክ፣ የቐንየልና። ምናልባት ናይ መወዳእታ ሰብ ክኸውን ይኽእል እዩ እዚ ሕጂ ድሕተት። 101። ኣራይ፣ መን ክብል ስምኪ? ስመይ ደሊና ናይ ይበሃል። ደሊና። ኣሃዱኺ? ኣሃዱ 32 21 12። ኦ፣ ጽቡቕ። ከመይ ነይሩ ማትሪክ? ኦ፣ ጽቡቕ ነይሩ። ታዕሊም? ደሓን እዩ፣ ጽቡቕ ነይሩ። ጽቡቕ ነይሩ፣ ክልቲኡ። ጽቡቕ። ኣብዚ ኸኣ ትዕወት ተስፋ ንገብር ደሊና። Thank you። ካብ ቁጽሪ 1 ክሳብ ቁጽሪ 4። ቁጽሪ 1። ቁጽሪ 1። ሰሓቅ ክትሞት እያ ነዚኣ፣ እዚኣ ተሪእኽያ። ኣዝያ ቀላል እያ። ክንከይድ ኢና፣ ብእንግሊዝኛ ክትምልስያ። ኦኬ። ሓሙሽተ ጎድንታት ወይ ኩርናዕ ዘለዎ ቅርጺ ፔንታጎን ይበሃል። ሸሞንተ ዘለዎ? ኦክታጎን። ኦክታጎን። ፍሎት። ቅኑዕ መልሲ። ከም ትምልስያስ ተረዲእና ነይሩ። 110። ሓራይ፣ ኣብ ካልኣይ ደረጃ? ኦኬ። ቁጽሪ ክንደይ? ክልተ። ካብ ቁጽሪ 1 ክሳብ ቁጽሪ 10 ክትቅጽል ኢኺ ምሽ? ያ፣ ኦ። ክቕጽል እየ። ከም ርግጽ ወሲደ እየ ኣነ ኸኣ ከይሓተትክኺ። ሓራይ፣ ካብ ቁጽሪ 1 ክሳብ 10። እዚአን ሃጓፋት ዘለዋ ተሓቲተን ስለ ዝኾና። ቁጽሪ 4። ቁጽሪ 4 ኣይተሓተተትን፣ ልክዕ። እዚኣ ምስ ጂኦግራፍ ርክብ ኣለዋ። እንታይ ኢኺ? ኣርት ዲኺ ሳይንስ? ሳይንስ ስትሪም። ሳይንስ ኢኺ? ኣሃ። ግን ትመሃርዎ ትኾኑ ኢኹም እዚ ኣቐድም ኣቢልኪ። ክንሪኣ ኢና ትሓቶ። እሺ። ዝበዝሐ ቁጽሪ ወርሒ ሙን ዘለዋ ፕላኔት መን እያ? ሳተርን። ኦ። ቅኑዕ መልሲ። ናይ ብሓቂ። ክንደይ ወርሒ ኣለዋ? ኣስታት 30ን ምስለ። 30ን ገለን እያ ኣይረስ። ካብተን ናይ ኤርትራ ንኡስ ዞባታት ዝበዝሐ እየን። 67 ክትኮን ትኽእል እያ። ዝያዳ። 67። ዝያዳ። ክንደይ ኣለዋ መስለኪ? 82 እየን እተን ወርሒ ዘለዋ። ኦ፣ thank you። መሬት ክንደይ ወርሒ ኣለዋ? መሬት ሓንቲ ወርሒ ኣለዋ። ሓንቲ ወርሒ እያ ዘላታ። ሳተርን ግን? ሳተርን 81። ሕጂ እንታይ ይገብሩ እዮም ሳይንቲስት? ስም ህብዎም እዮም ነተን ወርሒ መምስ ረኸብዎን ስም ህብዎን እዮም። ሕጂ ካብዘን 82 ናይ ወርሒ ናይ ሳተርን እተን 53 ስም ተዋሂበን እዩ። እተን 29 ከዓ ዘኪርኪ ሕጂ? እተን 29 ንዓኺ ጽበያ ኣለዋ ስም ከተውፅለን። ስለዚ 220 መሊእኺ ኣለኺ፣ 3:30 ኮይኑልኪ ኣሎ። ንወድእ ተይልኪ ንወድእ፣ 3:30 ሒዝኪ። ቀጽል። እንተ ደኣ መሊእኽያ ግን 660 ክኾነልኪ እዩ። ተዘይተዓዊትኪ 110 እያ ትምለስ። ክቕጽል እየ። ንቐጽል፣ ጽቡቕ። ሓራይ ደሊና። ቁጽሪ ምረጺ ካብዘን ትርእየን ዘለኺ። ቁጽሪ 3። ቁጽሪ 3። ሓራይ ክንሪኣ ኢና ቁጽሪ 3። ምርጫ ሓንቲ ዕድል እያ ዘላትኪ። እዚኣ እውን ምስ ጂኦግራፊ ምትእስሳር ኣለዋ። ግን ከባድ ኣይመስለንን ንዓኺ ከም ዝርእየኪ ዘለኹ። ክንከይድ ኢና። ካብዘን ዝስዕባ ሃገራት ኣብ ደቡብ ኣሜሪካ እትርከብ ኣየነይቲ እያ? ደቡብ ኣሜሪካ እትርከብ። ኦኬ። ሀ ቲቤት፣ ለ ሌሴቶ፣ ሐ ሜክሲኮ፣ መ ሆንድራስ፣ መልሲ የለን። ተጠንቂቕኪ መልሲ። ኣየኖት ኢና ኣጠራጢረናኺ? ሌሴቶን ሜክሲኮን። ሌሴቶን ሜክሲኮን ኣጠራጢረናኺ። ደሓን ብሜክሲኮ ክኸይድ። ሜክሲኮ። እንታይ ኢልኪ? ስሒብክያ እታ መልስኺ? ስሒበያ ኣለኹ። ናብ ክኸይድ፣ ናብ ሌሴቶ ክኸይድ። እታ ሕቶ ክደግመልኪ ዶ? ርኢኽያ ኣለኺ እታ ሕቶ ግን። ካብዘን ዝስዕባ ሃገራት ኣብ ደቡብ ኣሜሪካ እትርከብ ኣየነይቲ እያ? ኦኬ፣ ናብ ሆንዱራስ ከይደ ኣለኹ። ሆንዱራስ። እሞ ክንወስዳሳ? ሜክሲኮ ኢልኪ ነይርኪ፣ ሌሴቶ ኢልኪ ነይርኪ፣ ሆንዱራስ ኢልኪ ነይርኪ። ሕጂ ሓንቲ እየን ወዲእኺ ንገርኒ እሞ ክንዛዝም። ምኽንያቱ ልክዕ ሓዲአን ክንወስድ ስለ ዘለና። ኦኬ፣ ሕራይ። ሓዲአን። ሆንዱራስ ከይደ ኣለኹ። ሆንዱራስ ኢልኪ ኣለኺ። ኣይረኸብክያን። ሓቅኺ ኢኺ፣ ኣደናጋሪ። ምኽንያቱ እቲ ሰሜን ኣሜሪካ ርኢኺ ኣለኺ? ምጽእ ኢሉ በዓል ሜክሲኮ፣ በዓል ሆንዱራስ ገለ ኣበየን ዝርከባ? ኣብቲ መላግቦ እየን ዝርከባ። ሕጂ ኣጋገይቲ እየን፣ ሓቅኺ ኢኺ። ግን ምስ ምንታይ እየን ዝሕሰባ ሰን? ምስ ሰሜን ኣሜሪካ እየን ዝሕሰባ። ትክክል። ስለዚ እታ መልሲ፣ መልሲ የለን እያ። ሌሴቶ ኣበይ እያ ትርከብ? ሌሴቶ ኣይትፈልጥያን ኢኺ? ኣፍሪካ እያ ትርከብ ግን ኣፍሪካ፣ ኣብ ደቡብ ኣፍሪካ ትርከብ። ያ፣ ሓቂ። ንሳ ኣብ ደቡብ ኣፍሪካ ትርከብ። እንታይ ኣላ ኣብዚ ካልእ? ቲቤት ከ? ቲቤት ነው። ቲቤት ኤሽያ እዩ። ቲቤት ኤሽያ እዩ፣ ሌሴቶ ኣፍሪቃ እዩ፣ ሜክሲኮ ሰሜን ኣሜሪካ እዩ፣ ሆንዱራስ ሰሜን ኣሜሪካ እዩ። ስለዚ መልሲ የለን እያ። ስለዚ 110 ኣለኪ ደሊና፣ እዚኣ ሕቶ ስለ ተጋጊኽያ ኣዚና ነመስግነኪ፣ የቐንየልና። እሞ ብደሊና ኢና መደብና ክንዛዝም። ናይ ሕጂ ትሕዝቶና ኣብዚ ዛዚምና ኣለና። ኩላትኩም ተወዳደርቲ ናይ ብሓቂ ብቕዓትኩም ኣርኢኹምና ኢኹም። ኣብ ማትሪክ ክትዕወቱ ተስፋ ንገብር። ናይ ሕጂ ትሕዝቶና ኣብዚ ዛዚምና ኣለና። እንቋዕ ኣብቅዓኩም፣ እንቋዕ ናብ መመረቕታ ኣብቅዓኩም ንብል። ሰላም፣ የቐንየልና። ተኹላን ድብን ዝባራረይሉን ጽዖት ጽንዓት ጸይሩ ኣብ ማእከሉ፣ መን ከም ስሑ ሳዋ በዓል ድርብ ብልሒ፣ ዋልትኡ ዋልታ ዋርሳ፣ ዋርሳ፣ ፋረ ኣንበሳ፣ ኣንበሳ፣ ኩርኑዕ ተፈራሒ፣ መን ከም ስሕለት ሳዋ ኣታ መን መን፣ መን ከም መብረድ ሳዋ ኣታ መን መን፣ መን ከም ተውለት ሳዋ ኣታ መን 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 መን፣ መን ከም ሽነት ሳዋ ኣታ መን መን፣ መን ከም ሽቶር ሳዋ ኣታ መን መን፣ መን ከም ዋልታ ሳዋ ኣታ መን።